እግዚኣብሔር ቀረባኻ እዩ። እግዚኣብሔር ቀረባኺ እዩ። ምሳኺ ኣሎ መንፈሱ፣ ኣምላኽ ይመስገን። ምሳኻ ኣሎ መንፈስ፣ ጎይታ ይባረኽ። ሃሌሉያ። Oh Lord Jesus። እስኪ ነምልኮ ሓንሳእ፣ ጎይታ ይባረኽ። Praise God። ሃሌሉያ። ቫንዳስ ታቪላ ቦረባስ። ቀረባይ ኢኻ በልዎ እስኪ። ሃሌሉያ። ሃሌሉያ፣ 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 ሃሌሉያ። የስ። ሓይሊ እግዚኣብሔር ምሳኻ ኣሎ፣ ጎይታ ይመስገን። ሓይሊ ኣምላኽ ምሳኻ ኣሎ፣ ጎይታ ይባረኽ። መንፈስ እቲ ልዑል ምሳኻ ኣሎ፣ ጎይታ ይመስገን። ሃሌሉያ። ተቐባበሎ እስኪ፣ ጎይታ ይባረኽ። ሃሌሉያ። የስ፣ የስ፣ የስ። ናይ እግዚኣብሔር ጉልበት፣ ናይ እግዚኣብሔር ጉልበት፣ ናይ ኣምላኽ ሓይሊ። ሃሌሉያ። እቲ ፈዋሲኻ ምሳኻ ኣሎ። ሃሌሉያ። እቲ ዘበርትዓኪ ምሳኺ ኣሎ። ሃሌሉያ። እቲ ዝድግፈካ ምሳኻ ኣሎ፣ ጎይታ ይባረኽ። ሃሌሉያ። እግዚኣብሔር ርሑቕ ኣይኮነን። ሃሌሉያ። ዋው! ሃሌሉያ። እግዚኣብሔር ርሑቕ ኣይኮነን። ምሳኻ እዩ። ሃሌሉያ። ምሳኺ እዩ። ኣምላኽ ይመስገን። ምሳኺ ኣሎ። ሃሌሉያ። ምሳኻ ኣሎ። ምሳና ኣሎ። እግዚኣብሔር ኣብዚ ኣሎ። ሃሌሉያ። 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 ናስታቡር ኣላባውሽ። ጂናማስታቡር ኣላቦስ ማግራዲ ኣላቦስ። እስኪ ኣለኻ ምሳይ በልዎ፣ ምሳይ ኣለኻ። ሎሚ ምሳኻ ሕብረት ከይገበርኩ ኣይወፅን በልዎ። ሃሌሉያ። ሎሚ ምስ ቃልካ ሕብረት ከይገበርኩ ኣይወፅን። ሃሌሉያ። ሎሚ ከይተቐየርኩ ኣይወፅን። ሃሌሉያ። ሎሚ ምትንካፍካ ከይሓለፈኒ ኣይወፅን። ኤያ እማሃድያ ፓስታቫድያ ለቦስ። እግዚኣብሔር ኣብዚ ገዛ ኣሎ። ሃሌሉያ። መንፈሱ መንጎና ኣሎ። ሓይሊ እግዚኣብሔር ምሳና ኣሎ። ጉልበት ኣምላኽ ምሳና ኣሎ። ሓይሊ ኣምላኽ ኣብዚ ኣሎ። ፍቕሪ እግዚኣብሔር ኣብዚ ኣሎ። ኒማስ ታካላባያ። ሃሌሉያ፣ ሃሌሉያ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ትጥዑም ህላውነትካ ይምላኣዮ ነዚ ገዛ። ትጥዑም ህላውነትካ ይምላኣዮ ነዚ ገዛ። ትጥዑም ህላውነትካ ይሕለፎ ነዚ ገዛ። ትጥዑም ህላውነትካ ይምላኣዮ ነዚ ገዛ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ትጥዑም ህላውነትካ ይምላኣዮ ነዚ ገዛ። ትብሩኽ ህላውነትካ ይምላኣዮ ነዚ ገዛ። ኣነስ ኣይገድፈካን እየ፣ ኣነስ ኣይመንወካን፣ ኣነስ ኣይመንወካን እየ፣ ኣነስ ኣይጸግበካን እየ፣ ኣነስ ኣይገድፈካን እየ፣ ኣነስ ኣይገድፈካን፣ ኣነስ ኣይጸግበካን እየ፣ ኣነስ ኣይጸግበካን። ምልኣኒ ብኽብርኻ፣ ቅብኣኒ ብሓይልኻ። ሃሌሉያ። ኣቦና ስምካ ይባረኽ፣ ዓብዪ ኢኻ እሞ ተባረኽ። ዘላለማዊ ኣምላኸይን ጎይታይን፣ ሎሚ ድማ ካብ ፍቕርኻ ዝተላዕለ ኣብ መንጎና ኣለኻ፣ ስምካ ይመስገን። ከማኻ ዝበለ ኣምላኽ የለን። ብርቱዕ ኢኻ፣ ሓያል ኢኻ፣ ጓሳ ኢኻ፣ ፈጣሪ ኢኻ፣ መድሓኒ ኢኻ፣ መራሒ ኢኻ። እግዚኣብሔር ኣምላኽና ዝኾንካ ስምካ ይባረኽ። ጉባኤና ንስኻ ተረከቦ። ኣምላኸየ፣ ነዚ መዓልቲ እዚ ዝሃብካና ቅዱስ ሕብስቲ ድማ ብቅዱስ መንፈስካ ኣምላኸየ ክተከፋፍለና እልምነካ ኣለኹ። በኢየሱስ ክርስቶስ ሎሚ እግዚኣብሔር ካብ ቃልካ ሓደ ነገር ከይቀንጠበ ካብዚ ጉባኤ ሰብ ከይወፅእ እልምን ኣለኹ። ብጎይታ ብኢየሱስ ክርስቶስ ስም ቅዱስ ቃልካ ክንበብ ከሎ እግዚኣብሔር ብጎይታ ብኢየሱስ ክርስቶስ ብርሃን ክትህብ እልምነካ ኣለኹ። እግዚኣብሔር ኣምላኸየ፣ ምግላፅ መንፈስካ ናብ ነፍሲ ወከፍ ክኣቱ እግዚኣብሔር ኣምላኽ ብርሃን ክትለቅቕ እልምን ኣለኹ። በኢየሱስ ብርሃን ይለቐቕ። በኢየሱስ ብርሃን ይለቐቕ። ብስልጣን ወዲ ኣምላኽ ብርሃንካ ይለቐቕ። በትሪ ንጉስነትካ ይለቐቕ። ሓይልኻ ይለቐቕ። ዓብዪ ኢኻ እሞ ተባረኽ። ጉባኤኻ ንስኻ ተረከቦ። በኢየሱስ ክርስቶስ ስም ኣሜን። እስኪ ንኣምላኽ ክብሪ ንሃቦ ኩላትና፣ ጎይታ ይመስገን። ፕሬዝ ጋድ። ሃሌሉያ። ኢየሱስ ዓብዪ እዩ። ኣሜን ዶ? ሃሌሉያ። ስሙ ይባረኽ መድኃኔ ዓለም። ኣምላኽካ መደነቂ ኣምላኽ እዩ። ኣሜን። ጎይታ ይባረኽ። ስዒርካ ኢኻ። ኣሜን። ወነቨር ኣነ ናብዚ ክመጽእ ከለኹ እታ ስዒርካ ትብል ኣይትረስዑለይ። ኣሜን። ጎይታ ይባረኽ። ሓደ ግዜ ዳዊት ሓውና እንታይ ኢልና? እንዳ ዳዊት እንታይ እዩ ዝበሃል? እንዳ ኣቦይ ተስፋ እዩ ዝበሃል። ኣሜን ኣሜን። ስዒርና ኢና፣ ጎይታ ይመስገን። ኣሜን። ስዒርካ ኢኻ። እግዚኣብሔር ምሳኻ እዩ። ጎይታ ይባረኽ። ቃል ኣምላኽ ክዛረበና ከሎ ጎይታ ይመስገን ከምዚ ኢልና ኣሎ። ልቢ በሉ። እቲ ብጎይታ ዘለና ጽቡቕ ነገር፣ ዝተዓወትናሉ ነገርሲ ክመልከና ኣለዎ። ጎይታ ይመስገን። ምእንቲ ከይነጉረምርም፣ ኣብ ቅድሚ ኣምላኽ ከኣ በደለኛታት ኮይና ከይንርከብ፣ ትሰዓርናሉ ኤርያ ክረኣየና ኣለዎ ኩሉ ግዜ። መጽሓፍ ቅዱስ ከኣ ነጊርና እዩ። ቃል ኣምላኽ ከምዚ ኢልና ኣሎ፣ ጎይታ ይመስገን። It's very interesting። እስኻ ፍሉይ ወለዶ ኢኻ፣ ጎይታ ይመስገን። ኣሜን። ብሩኽ ሓወይ፣ ህዝቢ እግዚኣብሔር ፍሉይ ወለዶ እዩ። ሓለፋ ዝተገብረሉ ወለዶ እዩ። ኣሜን። ሃሌሉያ። ጎይታ ይመስገን። እግዚኣብሔር ዘፍቀሮ ህዝቢ፣ እቲ ዘለዓለማዊ ኣምላኽ ዝሓሰቦ ህዝቢ፣ ኣሜን። ብናይ ዘለዓለም ውሳነ ከዓ ዝፀውዖ ህዝቢ፣ ጎይታ ይመስገን። Can you imagine? ንዓና ዲፋይን ዝገብረና ነገር ወላ ሓደ የለን ብዘይካ እቲ ኣብ ኣምላኽ ዘሎ ልቦና። ኣሜን። ኣምላኽ ንዓና ዘለዎ ሓሳብ እሱ እዩ ንዓና ዲፋይን ዝገብረና። ጎይታ ይባረኽ። እግዚኣብሔር ንዓይን ንዓኻን ዘለዎ ዕላማ እንተ ኣፈሊጥና ድማ ኣብ ቅድሚ እግዚኣብሔር ናይ ዓወት፣ ናይ ዝተዓወቱ ምምላስ ክንማለስ ይግባኣና እዩ። ጎይታ ይባረኽ። ጎይታ ይባረኽ። ኣምላኽ ኣብ ቃሉ ከምዚ ኣሎ፣ ነቶም ጽዉዓት ኣይሁድ ይኹኑ ግሪኻውያን ክርስቶስ ሓይሊ ኣምላኽ እዩ፣ ጥበብ ኣምላኽ እውን እዩ። ከመይ ኢሉ ሽዑ ዕሽነት ኣምላኽ ካብ ጥበብ ሰብ ይበልጽ፣ ድኻም ኣምላኽ ከኣ ካብ ሓይሊ ሰብ ይበልጽ፣ ይሕይል። ስለዚ ኣምላኽ መስገን፣ እቲ ኣባኻ ኣምላኽ ባረኽ ዝተገልጸ ናይ እግዚኣብሔር ልቢ፣ ንሱ ከዓ መን እዩ? ክርስቶስ እዩ። ናይ ኣምላኽ ልቢ ክርስቶስ እዩ። ናይ ኣምላኽ ልቢ ተጠቒሉ ብምሉኡ ክርስቶስ እዩ ዝበሃል። ኣሜን እስከ በለኒ። ኣምላኽ እግዚኣብሔር ኣቦ ካብ ክርስቶስ ወጻኢ ሓሳብ የብሉን። ልቢ እግዚኣብሔር መን እዩ? ክርስቶስ እዩ። ኣምላኽ ድማ ጎይታ ይመስገን ነቲ ልቡ ንሓሳቡ ንክርስቶስ ንነፍሲ ወከፍና ሂብዎ። ኣሜን ዶ? ባዕሉ ድማ ከም ዝብል ኣሎ፣ እቲ ናይ ኣምላኽ ድኻም ዝመስል ብቋንቋ ዓለም ሕጂ እዚ ዓለም ድኻም ክትብሎ ትኽእል እያ። እስኻ ብዛዕባ ገዛእ ርእስኻ ዘለካ ኣጠማምታ ክሰንፍ ይኽእል እዩ። ብጌጋ ገዛእ ርእስኻ ጃጅ ክትገብር ትኽእል ኢኻ። እንተኾነ ግን እቲ ድኹም ዝመስል እቲ ናይ ኣምላኽ ድኻምሲ ካብ ብምሉኡ ኣብ ዓለም ዘሎ ይሕይል። ኣሜን። ስለዚ ኣባኻ ዝተገልጸ ጥበብ ጎይታ ይባረኽ። ኣብ ምድሪ ዝደርጎ የለን። The fact that Jesus Christ is my Savior፣ ክርስቶስ ኢየሱስ መድሓኒየ እዩ ምባልካ፣ that is the greatest revelation ever spoken። ካብ ኩሉ ምህዞ ፍልጠት ናይ ሰብ ዕምቀት እቲ ዝዓበየ ዕምቀት ኢየሱስ ዝበሃል ሰብኣይ ወዲ ኣምላኽ ምዃኑ፣ መድሓን ምዃኑ ምእማንን ምቕባልን እዩ። ኣንታ ኣሜን በለኒ። ሃሌሉያ። ስለዚ እዚ ዓለም ድኻም ክትብሎ ትኽእል እያ፣ ዕሽነት ክትብሎ ትኽእል እያ። ኣብ እግዚኣብሔር ግን እሱ ኢሉ ካብ ጥበብ ሰብ ብምሉእ እንታይ ይገብር? ይጠብብ። ስለዚ ከማኻ ጥበበኛ የለን። የሱስ መድሓኒ እዩ ክብል ዝኽእል ልቦና ስለ ዝዓቆርካ። ቀሊል ይመስለና ኣምላኽ መስገን። ትፈልጡ ዲኹም የሱስ መድሓኒ እዩ ምባል ቀሊል ኣይኮነን። ኩሉ ይክእሎን እዩ። ሓያል ኣይክእሎን እዩ። ብርቱዕ ኣይክእሎን እዩ። ብርቱዕ ሰብ ኣይክእልዎን እዮም። ዝገበሩ ተገበሩ። ኢየሱስ እቲ ንዓይ ንዓኻን ምድሓን ኮይኑ ዝተገልጸልና ናይ ወዲ ኣምላኽ መንነት እሱ ከም ዘለዎ ብገርሆም ተቐቢሎም ክኸዱ ብኡ ድማ ክመላለሱ ኣይክእሉን እዮም። ዓቐብ እዩ ኣምላኽ መስገን። እግዚኣብሔር ግን ከምቲ ኣብ ቃሉ ኢልና ዘሎ፣ ሃሌሉያ፣ ነቲ ንቡር ነቲ ዘሎ ኣለኹ እየ ዝብል ከም ዘየለ ምእንቲ ከረድእ፣ ነቲ ዘይህልው ሓርዩ፣ ንዕሽነት ሓርዩ፣ ንድኻመይን ድኻምካን ሓርዩ። ኣሜን። ሕጂ ግን ብርቱዓት ጌርናዮ። ኣሜን። ሃሌሉያ። ኣምላኽ ስሙ ይባረኽ። ኣሜን። ስለዚ ብመንነትና ክንኮርዕ ደልየ እየ ከም መእተዊ ዝዛረብ ዘለኹ እዚ። ብመንነትካ ኩራዕ ብሩኽ ሓወይ፣ ብመንነትኪ ኩርዒ ኣምላኽ መስገን። ኢየሱስ ጎይታ እዩ። ኣሜን። ኣብ መዓልታዊ ምምላስካ ጎይታ ይመስገን። ጨና ክርስቶስ፣ ጨና ክርስቶስ ማለት ካብ ውሽጥኻ ይጅምር። ብዛዕባ ገዛእ ርእስኻ ዘለካ ምርዳእ እዩ ዝጅምር። ኣምላኽ መስገን። Don't let situations dictate you። ነገራት ዲክቴት ክገብረካ ኣይትፍቀድ። ኣብ ነፍሲ ወከፍ ናትካ ናይ ምስትንፋስ ወቕቲ ክርስቶስ ኢየሱስ ጼርካ ትመላለስ ከም ዘለኻ፣ ወዲ እግዚኣብሔር ምዃንካ ንሓንቲ ሰከንድ እውን ንሓንቲ ካልኢት እውን ክትርስዕ ኣይግባእካን እዩ። ነፍሲ ወከፍ ቃልካ፣ ዘረባኻ፣ ምምላስካ፣ ምእታውካ፣ ምምጻእካ ናይ ክርስቶስ ፍራግራንስ፣ ናይ እግዚኣብሔር ጨና፣ ናይ ክርስቶስ መንነት ንዕኡ ትነብር ከም ዘለኻ ሰለብሬት ክትገብሮ ኣለካ። ጎይታ ይመስገን። ኣሜን። ኢፍ ኖት ኣብ ዓለም ዘሎ ጉዳያት ኣይጉዳይን እዩ፣ ኣይጉዳይን እዩ። ኣተኩሮ ብዝሃብካዮ መጠንካ ናባኻ እንዳ ሓየለ እዩ ዝመጽእ። ኣንታ ኣሜን ክሰምዕ። ብምድሓንና ንተሓጎስ። ኣሜን። ብምድሓንና ንተሓጎስ። ብናይ ምድሓንና መንፈስ ከኣ ንመላለስ። ኣሜን። ኢየሱስ ጎይታ እዩ። ኣብ ዝሓለፈ ሰንበት ተራኺብና ነርና። ኣምላኽ መስገን። እቶም ወፋሮ ከኣ እንቋዕ ደሓን መጻኹም። ጎይታ ይባረኽ። ኢየሱስ ጎይታ። ኣሜን። ከምቲ ፓስተር ኩሉ ግዜ ዝብሎ፣ it's very interesting። ናይ ወዝቢ ዘረባ እንዲ ዝመስል ግን ናይ ኣምላኽ ምግላጽ እዩ። ንሕና ኣብዚ ዘለናስ መን ስለ ዘሎ እዩ? ንስኻትኩም ስለ ዘለኹም ይብል ፓስተር ኩሉ ግዜ። It's very interesting። ብዘይ ሓውኻ ክርስትና ጥዑም ኣይኮነን። ጎይታ ይባረኽ። ኣሜን። ኣብዚ ዘለኻ ሓውኻ ስለ ዘሎ ኢኻ። ኣሜን። ሓውኻ ኣብዚ ዘሎ ንስኻ ስለ ዘለኻ ኢኻ። ምኽንያቱ ኣምላኽ መስገን ወዲ ኣምላኽ ናይ እግዚኣብሔር ህዝቢ ብናይ ኣምላኽ ቅድመ ፈላጥነት ኩሉ እቲ ኣብ ቅድሚ ኣምላኽ ተመላሊሱ ብጸጋ ኣምላኽ ክዓብዮ ዘሎ ምዕባይ ብምሉኡ ካብታ ቤተክርስትያን ካብ ኣሕዋቱ ክቕበሎ እዩ ኣምላኽ ዲዛይን ገይርዎ። ኣሜን። ክትቅበል ሓውኻ የድልየካ። ነቲ እግዚኣብሔር ዝሃበካ ከተቐብል ድማ ሓውኻ የድልየካ። ሃሌሉያ። ስለዚ እስኻ ስለ ዘለኻ ኣብ ዘለኹ ኣነ ስለ ዘለኹ ንስኻ ኣለኻ። ኣሜን። ስለዚ ሚስ ጌርናኩም ንምባል እዩ። ብጣዕሚ ናፊቕናኩም ኣምላኽ መስገን። እንቋዕ ደሓን መጻኹምና ጎይታ ይመስገን። ዳላስ ብኡ ጌራ እንቋዕ ኣይተፈትኩም። ኢየሱስ ጎይታ ኣሜን። እንቋዕ ናይ ሂስተን ኮንኩም። ሃሌሉያ። ምኽንያቱ እንዳወሓድኩም እንተ ንስኹም እንዳኸድኩም እንተ ኣኺርኩም ትርጉም ናትና ኸዓ እንዳበደነ እዩ ዝኸይድ። ጎይታ ይባረኽ። ኣምላኽ ግን ሕያው እዩ። ኣሜን። ከምዚ ዓይነት ጉባኤ ዝሃበና ነንሕድሕድና እንዳላለ ጉባኤ ህዝቢ ስለ ዝገበረና ንስሙ ስብሓት ይኹን። ጎይታ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ስለዚ ዝሓለፈ ሰንበት ዝጀመርናዮ ትምህርቲ ኣሎ፣ ንዕኡ ክንቅጽሎ ኢና። ናይ ሎማዓንቲ ሕጽር ዝበለ እዩ። ኣብ ዝሓለፈ ኣይወዳእናልኩምን። ሓሓ ከልኡ ንሎማዓንቲ እዩ። ኣሜን። ሃሌሉያ። ኣምላኽና ዓብ ኣምላኽ እዩ። ስለዚ ኣብ ዝሓለፈ ሰንበት እንታይ ኢና ርኢና? It's very interesting። እግዚኣብሔር ኣምላኽ ብዛዕባ ዘመን እዚ ከተሓስበና ፈትዩ ኣሎ። ኣብ ናይ መወዳእታ ዘመን ኢና ዘለና። As Christians ነቲ ፕሮፌቲክ ዘመን፣ ነቲ ትንቢታዊ ዘመን ከነለልዮ ናይ ወቕቱ ክርስትያን ድማ ክንከውን ስለ ዘለና ጎይታ ይባረኽ። ኣምላኽ ኩሉ ግዜ ብዘመናት ብግዜ ዝዓይ ምዃኑ ርኢና። ኣምላኽ ድማ ኣብ ቃሉ ኣብ ነፍሲ ወከፍ ዘመን ህዝቢ ኣምላኽ ክዓጥቆ ዘሎ ጥበብ ፕሮፌቲካሊ ብትንቢት ተገይርዎ እዩ፣ ኣቐሚጥዎ እዩ። ነቲ ኣብ ዘመኑ ዘሎ ናይ ኣምላኽ ሓሳብ፣ ናይ ኣምላኽ ልቢ ንዕኡ እንዳ ኣለለኻ ምስ ዘመንካ ኣጃስት ናይ ምግባር ከኣ ናተይን ናትካን ተራ እዩ፣ ናይ ህዝቢ ኣምላኽ ተራ እዩ። ኣምላኽ ባረኽ። ኣብኡ ክርስቶስ ባዕሉ ከም ዝመሃረና ከምቲ ኣብ ዝሓለፈ ዝረኣናዮ ኣብ ሓደ እግዚኣብሔር ዝረኣዮ ዘመን ዝተጋገያ ህዝቢ ወይ ከዓ ዝተጋገየ ህዝቢ ከም ዝነበረ ክርስቶስ ድማ እንታይ ከም ዝገበረ ፕሮፌቲካሊ ዎርን ከም ዝገበረ ኢና። ስለዚ ንሕና ኣብ ዘበንና ክንጋገ ኣይግባኣናን እዩ። ህዝቢ ኣምላኽ ይጋገ እዩ። ዘበኑ ይሓልፍ እዩ። ግዜ ይሓልፍ እዩ። ምስ ኣምላኽ ይተሓላለፍ እዩ። ኩሉ ግዜ ከምዚ ዓይነት ናይ ኣምላኽ ነገር ኣብ ህይወትና ኣብ ጉባኤና ዝመጽእ ኣይመስለና እዩ ብዙሕ ግዜ። ግን that's the reality። ይኸውን እዩ። ይኸውን እንተዘይኮነሲ ብግዲ ኢኻ ኸውን። ከምኡ ክገብሩ ዝገብሩ ኣሕዋት ወይ ከዓ ዝገብር ህዝቢ ኣሎ። ኣምላኽ ንትምህርትና ኢሉ ካብ መጀመርያ ታሪኽ ህዝቢ ኣምላኽ ክቕምጥ ከሎ ምሂርና እዩ። ህዝቢ እግዚኣብሔር ምስ ኣምላኽ ክተሓልፉ ርኢና ኢና። ስለዚ ኣብ ዝሓለፈ ሰንበት እንታይ ኢና ኣተኩሮ ጌርና ዝተምሃርናዮ? እዚ ዘለናዮ ዘመን ብዙሕ ክስተታት ዘለዎ ዘመን እዩ። ናይ መወዳእታ ዘመን እዩ። መንግስቲ እግዚኣብሔር ብሓይሊ ዝስበኸሉ ዘመን እዩ። ምንዋፅ ዘለዎ ዘመን ኢልና ኣብኡ ድማ እቶም ብርቱዓት ናይ እግዚኣብሔር ሓንሳእን ናይ መወዳእታን ብናይ እግዚኣብሔር ምልኣት ዝግለጽሉ ዘመን ኢልና። ኣብ መወዳእታ ኸኣ ክርስቶስ ብኣካል ዝመጸሉ ዘመን እዩ። ንኽንደይ ኣማኢት ዓመታት እዚ ይቕጽል ኣይንፈልጦን ኢና። ግን መንፈስ ኣምላኽ ግን ህዝቡ በቲ ናይ መወዳእታ ናይ ምልኣት መንፈስ ክዳሎ፣ ናብቲ ሕብረት ምልኣት ኣምላኽ ክመጽእ፣ ብናይ መወዳእታ ናይ ኣምላኽ ክብሪ ክወጽእ፣ ብናይ ምጽኣቱ መንፈስ ወንጌል ክሰብኽ ይደልየሉ ኣምላኽ። ጎይታ ይመስገን። ክርስቶስ ነዚ ነገር እዚ ኣብ ማቴዎስ 24 ምስ ኣተሓሳሰበ ግን ኣብ ማቴዎስ 25 ብጣዕሚ፣ ብጣዕሚ፣ ብጣዕሚ ኣዝዩ ዘሕዝነካ ኣጋጣሚ ኣለዉ። ኣብቲ እዋንቲ መንግስቲ እግዚኣብሔር ግን ከምዚ ክትመስል እያ ኢሉ። After he declared the prophetic time፣ ነቲ ትንቢታዊ ዘመን ድሕሪ ምግላጹ፣ ኣብቲ መወዳእታ ዘመን ብጣዕሚ ክርስትያን ከም ዝሳደድ፣ ፍቕሪ ብዙሓት ከም ዝዝሕል፣ ሓቂ ከም ትቕበር ምስ ጠቐሰ፣ እቶም ዕዉታት፣ እቶም ክሳዕ መጨረሻ ዝጸንዑ ግን ንሶም ክቆሙ ምዃኖም ምስ ገለጸ፣ ኣምላኽ መስገን፣ ኣብቲ እዋን እቲ ሕጂ እታ መንግስቲ ከምዚ ክትመስል እያ ኢሉ ብሓደ ፓራብል፣ ብሓደ ኣብነታዊ ኣዘራርባ ቅልዕ ኣቢሉ ኣቐሚጥልና ኣምላኽ መስገን። ኣብቲ እዋን እቲ መንግስቲ ኣምላኽ 10 ደናግል ንመርዓዊ ክቕበላ ዝወጻ እያ ትመስል ኢሉ። It's very interesting። ንሕና ሕጂ ኣምላኽ መስገን ኣብዚ ናይ መወዳእታ ዘመን ዘለና ኣሕዋት፣ እዘን ኣብዚ ምሳሌ ዘለዋ ኣሕዋት ዝሰርሖ ጌጋ ክንሰርሕ የብልናን። እዚ ትምህርቲ እዚ ብዓንዳ ርእሱ ነቶም ሽዑ ዝሰምዕዎ ሃዋርያት ዘይኮነ ንዓይን ንዓኻን ዝተጻሕፈ ትምህርቲ እዩ። ሃዋርያት ናይ መወዳእታ ዘመን ሰባት ኣይነበሩን። ሃዋርያት ናይ መወዳእታ ዘመን ቅብኣት ኣይነበሮምን። ናይ መወዳእታ ዘመን ቅብኣት ዘለዎ ብናይ መወዳእታ ዘመን ዝጽዋዕ ህዝቢ ግን ኣሎ። እዚ ህዝቢ እዚ ኣብ መወዳእታ ዘመን ንዘጋጥም ተጽዕኖ፣ ኮንፊውዥን፣ ከመይ ገይሩ ንዕኡ በቲኹ ሓሊፉ ናይ እግዚኣብሔር መንግስትን ናይ ኣምላኽ ህይወትን ይገልጽ፣ ኣምላኽ ከዳልዎ ስለ ዘለዎ ካብ ቀዳማይ ዘመን ጀሚሩ ተዛሪብሉ። ብጣዕሚ ኢና ኮንሾስ ኮይንና ነቲ ሓሳብ ክንሪኦ ዘለና። ጎይታ ይመስገን። መንግስቲ ኣምላኽ ኣብቲ እዋንቲ 10 ደናግል ንመን ክቕበላ? መርዓዊ ክቕበላ ዝወጻ ትመስል። ከምቲ ኣብቲ ቃል ዝረኣናዮ ኸኣ ካብዘን 10 እተን ሓሙሽተ ግን እንታይ ነይረን? ዓያሹ ነይረን። ቀንዴል እኳ ተነበረን፣ ከም ዝተምሃርናዮ ቀንዴል ቃል ኣምላኽ እዩ። ቀንዴል ነይርወን። ጉዕዘአን ብዘይቲ እየን ጀሚረን፣ ብምድሓን እየን ጀሚረን። In the process፣ ኣብ መንገዲ ግን ኣምላኽ መስገን፣ there was something wrong። ኣብ መወዳእታ ግን ኣምላኽ መስገን ቀንዴለን ዘይቲ ዘይብሉ ኮይኑ፣ ነቲ ምግላጽ ናይቲ ዘመን፣ ክብደት ናይቲ ዘመን ክጸሮ ኣይከኣላን። ቀንዴል ኣብሪሄን ኣብቲ ድቕድቕ ጸልማት ንክርስቶስ ኢየሱስ ብብርሃን ንምቕባሉ ኣይከኣላን። ነቲ ናይ ክርስቶስ ዘመን ዌልካም ክብሎ ኣይከኣላን። ነቲ ብርቱዕ ዘመን ክገጥሞ ኣይከኣላን። ኣብኡ ኢልና ኣሎ። ዘይቲ ወዲአን፣ ዘይቲ ኣይነበረን። ኩሉ መልክዕ ኣምልኾ ነይርወን። ኣምላኽ መስገን። ህዝቢ ኣምላኽ እዮም። ቃል ኣምላኽ ኣለዎም። ቀንዴል ቃል ኣምላኽ እዩ። ቃል ኣምላኽ ኣለዎም። ግን ዘይቲ የብሎምን። እቲ ቃል ዘይቲ የብሉን። እቲ ቃል ስብእና ኣምላኽ የብሉን። እቲ ቃል ሓበሬታ ደኣ ነይሩ እምበር እንታይ ነበሮን? ናይ እግዚኣብሔር ኣብኡ ዝሰረጸ ስብእና ግን ኣይነበሮን። They lost it። ስለዚ ናይ ክርስቶስ ናይ ምጽኣቱ ክብሪ ምስ ተገልጸ ንክርስቶስ ከርኢ ዝኽእል ስብእና ኣይጸንሐንን። ኣብ እዋኑ እግዚኣብሔር ንዝሰዶ ጉስነት፣ ናይ ቃል ኣምላኽ ረድኤት፣ ናይ መንፈስ ኣምላኽ ረድኤት ኣብ እዋኑ ዝዓጸዳ ኣይነበራን። ናይ እግዚኣብሔር ጉዳይ ኣብ መወዳእታ ሰዓት ኣይዕየን እዩ። It's always a process። ጎይታ ይመስገን። ነፍሲ ወከፍ ንዓኻ ትወሃበካ ዕድል፣ ነፍሲ ወከፍ ንዓኻ ትወሃበካ መዓልቲ ናይ ምድሓን መዓልቲ ምዃና፣ ናይ ምሽማት መዓልቲ ምዃና ክተስተውዕል ኣለካ። ቱደይ ድምፂ ኣምላኽ ሰምዓልና። ሎሚ በርቲዑ ወሲኹ። ዘይወፅእ ሰብ ተዳሃልዩ ኣብ መንጎና ኣምላኽ ምስክረ እዩ። ከምተን ሓሙሽተ ዓያሹ ደናግል ኮይኑ ኣሎ። ምኽንያቱ ቃል ኣምላኽ ይፈልጥ እዩ። ጽሑፍ ከንብብ ይኽእል እዩ። እቲ እግዚኣብሔር ኣብ እዋኑ ዝገልጾ ቅባት ናይ ኣምላኽ ሓይሊ፣ ናይ ኣምላኽ ኣኖይንቲንግ፣ ናይ ኣምላኽ ስብና ንዑ ሪቴን ክገብር እንተ ደኣ ዘይክእሉ ግን ናብቲ ዝቕጽል ናይ ዕቤቱ መድረኽ ክሰግር ኣይክእልን እዩ። ኣምላኽ ድሒሩ መጺኡ እቲ ዝቕጽል እምኒ ክቐምጠሉ ኣይክእልን እዩ። ጎይታ ይመስገን። ኢን ዘ ፕሮሰስ ኣብ መንገዲ ድማ ድንገት ነብሱ ባዶ ኮይና ክስምዖ እያ። ሰባት ብዛዕባ ዕቤትን ምድሓንን ኣምላኽ ክዛረቡ ከለዉ ቁም ነገር ዘይብሎም ኮይኑ ክስምዖ እዩ። ኣይርእዮን እዩ። ንሶም ብናይ ምጽኣት መንፈስ ክዘሉን ክነጥሩን ከለዉ ንሱ እንታይ እዮም ኮይኖም ክብል እዩ። ጎይታ ይባረኽ። But he has information። ሓበሬታ ግን ኣለዎ። የሱስ መድሓኒ ይብል እዩ። ቃል ኣምላኽ ይንብብ እዩ። ካበይ የምጻዮ? እቲ ናይ ኣምላኽ ስብና ካበይ ይምጻእ? እቲ ናይ ኣምላኽ ዘይቲ ካበይ ይምጻእ? ኣይመጽን እዩ። ምኽንያቱ እዘን ሓሙሽተ ደናግል ኣምላኽ መስገን ናተን ቀንዲ ጌጋ እንታይ ነይሩ? እቶም ሸያጦ ዘይቲ ዘይቶም ክሸጡ ከለዉ፣ ኣሜን በል እስኪ። ዘይቲ ኣምላኽ ይሽየጥ እዩ። ከመይ ይሸጥ መስለካ? እስኻ ንኽትዕድጎ ትኸፍሎ ዋጋ እንታይ መስለካ? ትሕትና፣ ጽምኢ ኣምላኽ፣ ፍቕሪ ኣምላኽ፣ ናይ ምድሓን ምድላይ። ኣሜን። ኣብ ኣገልገልትኻ ምንብርካኽ። እዚ ነገር እዚ፣ እዚ ልቢ እዚ ከይሃለወካ ኣገልገልትኻ ድማ እቲ ናይ ኣምላኽ ቅባት ኣባኻ ከስፍርዎ ኣይክእሉን እዮም። ኣይክእሉን እዮም። They cannot do it። ኣብቲ መስርሕ ምሽያጥ ኣብየን ተሳሒተን። ኪዳ ናብቶም ዘይቲ ዝሸጡ ኪዳ። ኣለቅሓና የለን። ቅብኣት ኣምላኽ ኣይትልቅሖን ኢኻ። ቅብኣት ኣምላኽ ብመስርሕ ኢኻ ተምጽኦ። ቅብኣት ኣምላኽ ናይ ኣምላኽ መንነት ለቢስካ በቲ ኣምላኽ ዘቐመጦ ናቱ ናይ ቅብኣቱ መንገዲ ምስ ተገዛዛእኻ ጥራሕ ይሰርሕ። ስለዚ ብልክዕ ትራንስኣክሽን ክገብራ ኣይከኣላን ምስቶም ቅብኣት ዝሸጡ። ኣብዚ ጉባኤ እዚ ቅብኣት ዝሸጡ ሰባት ኣለውና። ኣሜን እስከ በለኒ። ቅብኣት ካብ ኣምላኽ ኣምጺኦም ሲ በቲ ኣምላኽ ዘቐመጦ ዋጋ እንታይ ዝገብሩ ኣለውና? ዝሸጡ ኣለውና። ትሻየጥ ዘለኻ እንተዘይኮይኑ ቀንዲልካ ክነቅጽ እዩ። ኣይተሻየጣን ቀንዲለን ነቒጹ እዩ። ቃል ኣምላኽ ሒዘን ተሪፈን። ቃል፣ ኢንፎርሜሽን፣ ናውሌጅ። እቲ ቃል ፍልጠት ጥራይ በይኑ ይቐትል እዩ፣ ይነፍሕ ዝተባህለሉ ንዑ ጥራሕ ሒዘን ተሪፈን። They lost the person of God in the word። ኣብቲ ቃል ዝነበረ ናይ ኣምላኽ ስብእና ግን ሉዝ ገይሮሞ። ስለዚ ኣምላኽ መስገን ካብ ልበይ ኣምላኽ ባረኽ። ሃሌሉያ። መቸም ማዕረ ክንደይ ከም ዘፍቅረኩም ትጠራጠሩ ኣይመስለንን ኣነ። ካብ ልበይ ዝፈትወኩም። ስለምንታይ ይፈትወኩም ኣሰካ? ሓደ ቅድሚ ኣነ ኣባኻ ፍርዲ ምሕላፈይ እግዚኣብሔር ኣምላኽ ብዘላለማዊ መንነቱ ዘፍቀረካ ሰብ ኢኻ። ኣሜን። እግዚኣብሔር እንተ ኣፍቂርዎ ሓደ ሰብ ኣምላኽ እንተ ጸዊዕዎ ብናይ ምድሓን መንፈስ ድማ መሊእዎ ናይ ምድሓን ጥበብ ድማ እንተ ሂብዎ እዚ ሰብ እዚ ክፍቀር ጥራይ ዘለዎ። ኣሜን። እንተ ንዓኻ ጸሊኤካ ምስቲ የፍቅሮ ኢለ ክሌም ዝገብር ኣምላኽ ሙሴ ዝራጸም ዘለኹ። ጎይታ ይመስገን። ስለዚ ስለ ዘፍቅረኩም ካብ ልበይ እየ ዝዛረብ ዘለኹ ማለት እየ። ካብ ልበይ። ቃል ኣምላኽ ክተንቦ ከለኻ፣ ክትሪኦ ከለኻ፣ ንቃል እግዚኣብሔር ካብ ቤት ኣምላኽ ሒዝካ ክትከይድ ከለኻ፣ ቅብኣት ሓይሊ ናይቲ ቃል፣ ናይቲ ቃል ሰራሕነት፣ the working power in the word፣ ናይቲ ቃል ስብእና ብዝተኻለ መጠን ንዑ ሒዝካ ትኸይድ ከም ዘለኻ ክተረጋግጽ ኣለካ። ቃል እግዚኣብሔር ኣባኻ መንፈስ ክሳዕ ዝኸውን ክግበር ዝግብኦ ኩሉ ኸዓ ክትገብር ኣለካ። ኣሜን። ካበይ ኢኻ ተምጽእ ሕጂ? ኣገልጋሊ ኢኻ ዘሎ እዩ። ኣሜን። ብዘበልካ ኣቢልካ ምስቶም ሸያጦ እንታይ ምግባር እዩ? ምስምማዕ እዩ። ሓቀኛ ትራንስኣክሽን ምቅያር ከዓ ምግባር እዩ። ኣምላኽ ካብ ትዕቢተኛ ልቢ ይሓልኹም። ሃሌሉያ። ኣምላኽ ንኣምላኽ ምርኣይ ካብ ስእን ልቢ፣ ንናይ እግዚኣብሔር ዝንጥብጠብ ናይ ኣምላኽ ጸጋ ምርኣይ ካብ ስእን ልቢ እግዚኣብሔር ይሰውርኩም። ጎይታ ይባረኽ። ሃሌሉያ። ምኽንያቱ ትዕቢትን ኢጎን ኣብ ዘብጽሕ ወላ ሓንቲ ይብሉን። ሰብ ዝዕወት እንተስ ተሃሪሙ እንተስ ተሰዲዱ ኣብ መወዳእታ ንእግዚኣብሔር ኣምላኽ ኣብ ውሽጡ እንታይ ይግበር? ምዕቋር እዩ። ንኣምላኽ ኣብ ቅድሚ ኣምላኽ ዕው ዘብሎ። ጎይታ ይመስገን። ስለዚ እዘን ሓሙሽተ ዓያሹ ከምዚ ዓይነት ሽግር ነይርወን። ሎሚ እንታይ ኢና ክንርኢ? መቐጸልታ ናቱ። ስለዚ እንታይ ንግበር ሕጂ? ሓጻር እያ። ቀንዴልና ዘይቲ ክህልዎ፣ ኩሉ ግዜ ልምሉማት ክንከውን። How shall we position ourselves? ምስ ናይ ኣምላኽ ቃል ከመይ ንግበሮ? Very simple። ቁጽሪ 1፣ ብመሰረቱ ንቃል ኣምላኽ ክንሪኦ እንኮልና፣ ንቃል ኣምላኽ ክነንቦ ከልና፣ ክዝረበና ከሎ፣ ክንሰምዖ እንኮልና፣ ቃል እግዚኣብሔር ኣብ ምድሪ ክስበኽ እንከሎ፣ ብዛዕባ ኣምላኽ ጥራይ ኣይኮነን ዝሰብኽ፣ ብዛዕባኻ እዩ ዝሰብኽ። This is a principle. Please underline this one. ቃል ኣምላኽ ከተንብቦ ከለኻ it is not ብዛዕባ ኣምላኽካ ሓበሬታ ኣይኮን ጥራሕ ዝህብ ዘሎ። No። ቃል ኣምላኽ ብርግጽ መጀመርያ ብዛዕባ ኣምላኽ እዩ ዝዛረብ። ናይ ኣምላኽ ሓሳብ እዩ፣ ናይ ኣምላኽ ልቢ ኢልና ኣለና። ግን ኣብ መወዳእቱ ብምሕረት ኣምላኽ ኣብ ናትካ ኢድ በጺሑ ክትሰምዖን ከተንብቦን ከለኻ ቃል ኣምላኽ ብዛዕባኻ እዩ ዝዛረብ። ስለዚ position yourself፣ ገዛእ ርእስኻ ኣብቲ ትኽክለኛ ፖዚሽን ምቕማጥ ብመንጽር ቃል ኣምላኽ። ቃል ኣምላኽ እኮ ብዙሕ ዘንብቦ፣ ቃል ኣምላኽ እኮ ካልኦት እምነታት ዘለዎም ሰባት የንብቦ እዮም። ግን እቲ ራይት ፖዚሽኒንግ ስለ ዘይገብሩ ቃል ኣምላኽ ኣብኦም እንታይ ይገብርን እዩ? መንፈስ ዘለዎ ኮይኑ ኣይግለጽን እዩ። ስለዚ እታ መጀመርያ ነገር እንታይ ሕጂ ቃል እግዚኣብሔር ክተንብቦ ከለኻ መስትያትካ ትርኢ ከም ዘለኻ እመን። እስኪ ቃል ኣምላኽ መስትያተይ እዩ በለኒ። ጎይታ ይባርካ። ቃል ኣምላኽ እንታይ እዩ? መስትያትካ እዩ። 10 ግዜ እግዚኣብሔር ብምሕረቱ ምስ ቃል ኣምላኽ ከራኽበካ ከሎ እንታይ የርእየካ ኣሎ ማለት እዩ? መስትያትካ የርእየካ ኣሎ። መን ምዃንካ ይዛረበካ ኣሎ። ብዛዕባኻ ይዛረብ ዘሎ። ኣሜን እስከ በለኒ። ስለዚ ኣምላኽ መስገን፣ እዚ ቃል እዚ ስብእና ስለ ዘለዎ፣ ፐርሰን ስለ ዝኾነ፣ ፊሊንግ ስለ ዘለዎ፣ ክትውንኖ ጥራይ እዩ ደስ ዝብሎ። እንተዘይወኒንካዮ፣ ናተይ እንተ ዘይልካዮ፣ ምስኡ እንተ ሕምነት ወይ ከዓ መርዓ ዘይጌርካ፣ ፌሎሺፕ ዘይጌርካ፣ እቲ ቃል እግዚኣብሔር መንፈስ ኮይኑ ኣብኻ ክነብር ኣይክእልን እዩ። ሰብ ካብ ቃል ኣምላኽ መንፈስ ዝውሕዶ፣ ንቃል ኣምላኽ እንታይ ምዃኑ፣ in relation to himself፣ ምስ ነብሱ ብምንጻር መን ምዃኑ ስለ ዝጋገየ እዩ። ከም ዝበልኩኹም ሓበሬታ ኣይኮነን እዚ። ቃል ኣምላኽ ስብእና ኣምላኽ እዩ። ስለዚ ቃል ኣምላኽ ተንብቦ ከለኻ ምስ ሰብ ኢኻ ትዛረብ ዘለኻ። ልክዕ ነጸብራቅካ ዝኾነ ሰብ። ኣሜን። እቲ ኣምላኽ እኮ ሲ ክፈጥረካ ከለኻ እንታይ ኣሎ? ክፈጥሮም ከሎ ድማ ከም መልክዑን ከም ምስሉን ገይሩ ፈጠሮም ኢሉ። ኣምላኽ እኮ ንሰብ ክፈጥሮ ከሎ እንታይ ገይርዎ እዩ? መልክዑ እዩ ገይርዎ። ስለዚ ቃሉ ክዛረበካ ከሎ ኣምላኽ መስገን መጀመርያ ንክርስቶስ ጃስቲፋይ ገይርዎ እዩ። እዚ ቃል እዚ ከም ዘለዎ ኣብ ክርስቶስ ተፈጺሙ እዩ። ሕጂ ድማ ኣምላኽ መስገን ንዓኻ ጃስቲፋይ ገብረካ ይዝረብ ኣሎ። ስለዚ ቃል ኣምላኽ እንታይ እዩ? መስትያትካ እዩ። ቃል ኣምላኽ ከምዚ ኢልና ኣሎ ኣብ መጽሓፍ ያዕቆብ፣ ያዕቆብ 1 ካብ 22 ክሳዕ 25፣ ኣሕዋትና እንዳውጹልና፣ ኣነ እውን ካብዚ ከንብቦ እየ። ከምዚ ይብል። ሃሌሉያ። ልቢ በሉ። ጎይታ ይመስገን። ዓቲብና ኢና ክንሪኦ እዚ ሓሳብ እዚ ኣገዳሲ እዩ። ምኽንያቱ ሓደ እኳ ካብ መንጎና ከምተን ዓያሹ ደናግል ኣለኹ እንዳበለ ናቱ መብራህቲ ሒዙ፣ እንታይ ዝበሃል እዚ ቀንዴል ሒዙ ገረውረው እንዳበለ ግን ከኣ መኣዛ ዘይብሉ ኣርቲፊሻል ክርስትያን ምእንቲ ከይከውን ሎሚ ክንተሓሰብ ኢና። ኣምላኽ መስገን። ኣሜን እስከ በለኒ። ሓደ እኳ ካብ መንጎና ድሕሪት ዝተርፍ የለን። ኣሜን ክሰምዕ። ፕሬዝ ጋድ። ሃሌሉያ። ሃሌሉያ። ቃል ኣምላኽ ከምዚ ኢሎ ኣብ ያዕቆብ 1 ኣውፂኦም ዶ? እስኪ ነንብቦ። ስለዚ ኢሉ ንርኽሰትን ዘበለን ብዝሒ ክፍኣትን ኣርሕቑ፣ ነቲ ነፍስኹም ከድሕና ዝከኣሎ ትኹል ቃሉን ብግርህነት ተቐበልዎ። ቀጽለለይ። ገበርቲ ቃል እምበር ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዕ ቃል ኮይኑ ገባሪ እንተ ዘይኮነ፣ ንሱ ነቲ ንገጹ፣ ኣንደርላይን ኮላ ሕጂ፣ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ፣ ብኡ ብኡ ከመይ ምዃኑ ይርስዖ። 25፣ ያ። እቲ ኣብቲ ምሉእ ሕጊ፣ ንሱ ድማ ሕጊ ሓርነት፣ ኣብቲ ናይ NIV ትግርኛ እንታይ ዝበሎ? ናብቲ ምሉእ ሓርነት ዝህብ ሕጊ ግን ኣተኲሩ ዝጥምት፣ ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር ዘይርስዕ ሰማዒ ግና፣ እዚ ብግብሩ ብፁዕ ክኸውን ኢሉ። It's very interesting. እንታይ ኢለና ኣሎ? እቲ ንቓል ኣምላኽ ዘይገብር ሰብ ኢሉ ብምሳሌ ገይሩ ኣሚጡ ኣሎ። ምሳሌ ኣምላኽ ከኣ ኩሉ ግዜ ከም ዘለዎ ናይ ኣምላኽ ሓሳብ ይዛረብ። ንገጹ ኣብ ምስትያት ከይዱ ይሪኦ እሞ ኢሉ ምስሉ ይሪኦ ኣብቲ ምስትያት። ምስትያት ምስልኻ እዩ ዘርእየካ። ብጣዕሚ ጽቡቕ ኢሉ ኣመዓራርዩ ነብሱ ሪኡ ይኸይድ። ሽዑ ንሽዑ ምስ ተመልሰ ግን እንታይ ከም ዝመስል ይርስዕ ኢሉ። ነጥበይ ሕዙለይ። ቃል እግዚኣብሔር ኣብ ህይወትና መንፈስ ኮይኑ እንተ ክግለጽ ኮይኑ እሞ ቀንዴላትና ከዓ ብርሃን እንተ ክህልዎ ኮይኑ we need to position ourselves። ምስ ቃል ኣምላኽ መጀመርያ ራይት ፖዚሽን ክህልወና ኣለዎ። ንሱ ከዓ እንታይ እዩ? ቃል ኣምላኽ መስትያትካ እዩ። ብዛዕባኻ ይዛረብ። ኣሜን። ብግድ ወሓጦ እዚ ብዛዕባኻ ይዛረብ። ሃሌሉያ። እግዚኣብሔር ፍቕሪ ክብል ከሎ እስኻ ድማ ፍቕሪ ኢኻ ይብለካ ኣሎ። እግዚኣብሔር መሓሪ ክብል ከሎ እስኻ ድማ መሓሪ ይብለካ ኣሎ። እግዚኣብሔር ትሑት ክብል ከሎ እስኻ ድማ ትሑት። እግዚኣብሔር ንኹራ ደንጓይ ክብል ከሎ እስኻ እውን ንኹራ ደንጓይ። ምኽንያቱ ኣምላኽ ኣብቶም ዝመረጾም ዘድሓኖም ህዝቡ ካልእ ልቢ ኣይሰኹዕን፣ ልቢ ክርስቶስ እዩ ሰኹዑ። ኣሜን። ተወዲኡ። ኣብ ቅድሚ ኣምላኽ ምስ ኣምላኽ እንደራደረሉ መንነት ክርስቶስ ጥራይ እዩ። ስለዚ እዚ ቃል ኣምላኽ እዚ መንፈሱ ከይጠፍእ ደሊ እወ ዌል ገዛእ ርእስኻ ምስኡ ዘለካ ፖዚሽኒንግ ኣመዓሪ። ምኽንያቱ ኣምላኽ ናይ ማዕርነት ሓድነት እዩ ዝደሊ። ኣሜን። ናይ ኣቦን ወድን ሓድነት እዩ ዝደሊ። ጎይታ ይመስገን። ናይ ቤተሰብ እግዚኣብሔር ፍቕሪ እዩ ዝደሊ። እዚ ቃል እዚ ከዓ ኣምላኽ እዩ። ከተንብቦ ከለኻሲ ኣነ ይበል፣ ከተንብቦ ከለኻስ ንዓይ ይበል። ኣይደርብዮ። ቃል ኣምላኽ ከምኡ ኢልና ኣሎ። ያዕቆብ ሓው ጎይታና ኢየሱስ ክርስቶስ እቶም ቃል ኣምላኽ ዘይገብሩ፣ ብቃል ኣምላኽ ዘይተፈጸሙ፣ ንቃል ኣምላኽ ዘይፈልጡ ከምዚ እዮም ዝመስሉ። ነብሶም ኣብ ምስትያት ይርእዩ፣ ሽዑ ንሽዑ ከዓ እንታይ ገብሮ? ይርስዕዎ። ቃል እግዚኣብሔር ግን ብዛዕባኻ ይዛረብ። ካብ ሕጂ ንደሓር ቃል ሰባኺኻ ክሰብክ ከሎ፣ ኣብ ኣምልኾ ክሰምዕ ከለኻ፣ ኣብ ሆም ሴል ክሰምዕ ከለኻ፣ ኣምላኽ መስገን፣ ኣብ ዝኾነ ኣጋጣሚ ቃል ኣምላኽ ክዝረብ እንከሎ ተዛራቢኡ ኣየገድሰካን እዩ። ኣሜን። ዶንት ወሪ፣ ንዓይ ኣዘራርባይ ዘይክትመርጹ እንትኽእሉ ኢኹም፣ መልክዐይ ዘይክስሕበኩም ይኽእል እየ። ዶንት ቦዘር ኣባውት ዳት። ስጋዊ መንነትካ ኢኹም ሽገር ዘሎ እምበር መንፈስካ ዘገድሶ ብዛዕባ እቲ ቃል እዩ። ኣሜን። ስለዚ ቃል ኣምላኽ ክትሰምዕ ከለኻ እዚ መልክዐይ ኢልካ ተቐበሎ። ናተይ እዩ፣ ኣነ በል። ሽዑ እቲ ዘኽበርካዮ ቃል፣ ስብእና ዘለዎ ቃል ኣብ ውሽጥኻ እንታይ ክገብር ክጅምር እዩ? ብመንፈስ ክንቀሳቐስ ክጅምር እዩ። ጎይታ ይባረኽ። ኣሜን። ስለዚ እዚ ኩሉ ከሲርናዮ ዘለና ዘይወነና ይቀራይዎ ወንነኒ እዩ ዘሎ። ናትካ እንዶ ግበረኒ፣ ኣብ ውሽጥኻ እንዶ ክኣቱ ክሓድር እንዶ ኣምላኽ መስገን ክመላለስ እንዶ ሓደ ግበሮ። ምስ መንነትካ ምስ ትሕዝቶኻ እንታይ ግበሮ? ሓደ ግበሮ እዩ ዝብል ዘሎ። ኣብ ዘዳግም 22:47 ከምዚ ኢልና ኣሎ። ኣብ ዘዳግም 32 ኣውፅዋ እስኪ ብሩኻት ኣሕዋት፣ 32:47 ሲ ዝደንቕ ቃል እዩ። ሊካስቶ ቫሊ ባራቦሳ። ሃሌሉያ። ዘዳግም 32:47 ከምዚ ይብል እቲ ቃል። እስኪ ኩላትና ነንብቦ። እዚ ነገር እዚ ህይወትኩም እዩ እምበር ከንቱ ነገር ኣይኮነን። ኣየናይ እዚ? እቲ ዘዳግም ኢሉ ዝጸውዖ ዝተደግመሎም ቃል፣ ናይ እግዚኣብሔር ቃል፣ ናይ ኣምላኽ ቃል። He is defining ነቲ ቃል ማለት እዩ። እዚ ነገር እንታይ እዩ? ህይወትኩም እዩ እምበር ከንቱ ኣይኮነን። ኣብቲ ናይ እንግሊዝ ቃል ከምዚ ዘሎ ኣይድል ኣይኮነን። ብኻልእ ኣበሃህላ ትርጉም ዘይብሉ፣ ምሳኻ ሕብረት ዘይብሉ፣ ዘይጠቅም ኣይኮነን። ብጣዕሚ ዝጠቅም፣ ብጣዕሚ ይጠቅም ዘይኮነሲ፣ it is the very life you have። ህይወትካ እዩ። እስኪ ቃል ኣምላኽ ህይወተይ ይበለኒ። ጎይታ ይባርካ። ቃል ኣምላኽ እንታይ እዩ? ህይወትካ እዩ። ስለዚ ንህይወትካ፣ ነቲ ህይወትካ ዝኾነ ቃል ዘለካ ኣተሓሕዛ፣ ፖዚሽኒንግ፣ ኣሰማምዓ ፍሉይ ክኾን ዘለዎ። ስለዚ ሙሴ ከምዚ ኢልዎም፣ እዚ ነገር እዚ ህይወትኩም እዩ እምበር ዘይጠቅም ነገር ኣይኮነን፣ ኣይድል ኣይኮነን፣ ጓና ኣይኮነን። ኣተሓሕዝኦም ከጸብቑ እዩ ዝዛረብ ዘሎ። ህይወት እዩ። ቃል ኣምላኽ ሲ ህይወተይ እዩ። The word of God፣ ነፍሲ ወከፍ ካብ ኣምላኽ ትንገረኒ ቃል ንዓይ እንታይ እያ? ህይወተይ እያ። It's my life። ኮምፕሮማይዝ ኣይገብርን እየ፣ ኣይደራደርን እየ። ኣሜን፣ ኣሜን። ቃል ኣምላኽ እንታይ እዩ? It's your life። ህይወትካ እዩ። ብህይወትካ ላግጽ የለን። ኣሜን። እቲ ዕቤቱ ርዝነቱ መርኣይዎ። ሓቂ እዩ ያዕቆብ፣ መስትያትካ እዩ ኢልዎ እሱ። ሓደ እዩ መንፈስ ትዛረባ። ቃል ኣምላኽ መስትያትካ እዩ። እንተ ረኣኻዮስ ንስኻ ይርእየካ። ምስ ረኣኻዮስ ከምዚ ኢኻ ብለካ። ምኽንያቱ ተሓስብካዮ እሱ እኮ እዩ። ካብ መጀመርያ እውን እኮ ኣምላኽ እቲ ኣምላኽ ዝሓዘልና ክቡር ነገር ክንፈልጥ ምስ ደለየና ሲ መንፈስ ዓለም ዘይኮነስ እንታይ ሂብና? መንፈሱ እዩ መሊእና። ኣብ ኣምላኽ ዘሎ ንዓኹም ኣምላኽ ዝገበሮ ነገር ምእንቲ ክትፈልጡ ሲ መንፈስ ዓለም ዘይኮነስ ብመንፈሱ መላእኩም ኢሉ። ወይ ከዓ ክርስቶስ ይሂብና። ክርስቶስ ከዓ ቃል ኣምላኽ እዩ። ስለዚ እዚ ነገር እንታይ እዩ? ህይወትኩም እዩ እምበር ዘይጠቅም ኣይኮነን። ኣብታ ንስኻትኩም ክትወርስዋ ንዮርዳኖስ እትሳገርዋ ዘለኹም ምድሪ ድማ በዚ ነገር እዚ መዓልትታትኩም ተንውሑ ኢሉ። ነዊሕ ዕድመ ክትጠቕም ደሊኻ? It's very simple። ከም ዘሎ ኣነ ዝወስዶ። ኣብታ ክትወርስዋ ትኸዱ ዘለኹም ምድሪ ድማ ናይ ነፍሲ ወከፍ መዓልቲ ምንባርኩም ብመንጽርቲ ህይወትኩም ዝኾነ ቃል ብኡ እዩ ዝውሰን። ነቲ ህይወትኩም ዝኾነ ቃል እንተ ነቢርኩም፣ መዓልትታትኩም ምሉእ ክኸውን እዩ። ጎይታ ይባረክ። ኣሜን። መዓልትታትኩም ምሉእ ክኸውን እዩ። ዕድመ ክህልወኩም እዩ። ነዊሕ ክጸንሑ ኢኹም። ህይወት ምእንቲ ክትፈሪ፣ ምድሓን ምእንቲ ክትፈሪ፣ እቲ ቃል ኣብዛ ምድሪ እዚኣ ብህያውነት ክግለጽ ስለ ዝደሊ ኣምላኽ መስገን ንዕድመኻ እንታይ ክገብሮ እዩ? ከንውሖ እዩ። ስለዚ ቃል እግዚኣብሔር እንታይ እዩ? ህይወትካ እዩ። ላግጺ የለን ብቓል ኣምላኽ። ንቓል ኣምላኽ ክተንቦ ከለኻ እግዚኣብሔር ጉስነቱ ኣጸቢቕልካ ብፓስተር፣ ብኣገልጋሊ፣ ብኣገልጋሊ፣ በታ ዘማሪት ቃል ክበካ ከሎ ህይወትካ እዩ ዝዝንቶ ዘሎ፣ ህይወትካ እዩ ዝዝረብ ዘሎ። ሃሌሉያ! ህይወትካ እያ ትግለጽ ዘላ። ንህይወትካ እንታይ ምግባር ሽዑ ከም ዘለዎ ምቕባል እዩ። እዘን ሓሙሽተ ዓያሹ ደናግል ኢንፎርሜሽን ብዛዕባ ኣምላኽ እየን ዝእክባ ነይረን እምበር ንቃል ኣምላኽ ከም ህይወተን ስለ ዘይኣከብኦ እቲ ቃል መንፈስ ኣይነበሮን፣ ዘይቲ ወዲአን። ኣብ መጨረሻ ሲ ናብ ስጋ ጸርየን። ሃሌሉያ። እታ ዘመን ድማ ፈታኒት እያ። ጸልማት ኣለዋ። ኣብቲ ጸልማት ክርስቶስ ክመጽእ ከሎ ብርቱዕ ብርሃን፣ ናይ ምጽኣቱ ብርሃን ወሊዕና ኢና ንቕበሎ። ጎይታ ይባረክ። ኣሜን። ስለዚ ክንተሓላለፍ ኣይግባኣናን እዩ። ናይ መወዳእታ ዘመን ድማ እዚ ዘለናዮ ዘመን እዩ። ክርስቶስ ብሓይሊ ዝስበኸሉ፣ ብስልጣን ዝስበኸሉ፣ ኣብ በረኽቲ ዝስበኸሉ፣ ምስቶም ዝተቖጥዑ ናይ ጸልማት ሓይልታት ንዘመናት ዝተሰወሩ፣ ኣብ ሰባት፣ ኣብ ስርዓታት ናይ ሰባት ዝተሰወሩ ሓይልታት ጸልማት ኣብ ቃልዕ እንጋጠመሉ ዘመን እዩ። ጎይታ ይባረኽ። ኣሜን። ኣብዛ እዋን እዚኣ እንታይ የድልየና? ብርሃን የድልየና፣ ዘይቲ የድልየና። ኣሜን። እቶም ሸያጦ ይሸይጡ ኣለዉ፣ ኣብ ዕዳጋ ወሪዶም ኣለዉ ብለካ ኣለኹ ኣነ። ትዕድግ ከም ዘለኻ፣ ትሽምት ከም ዘለኻ ኣረጋግጽ። ጎይታ ይባረኽ። ኣሜን። እተን ሓሙሽተ ዓያሹ ከምኡ ገጢምወን። እንታይ ኢለን እተን ለባማት? ኪዳ እንታይ ግበራ? ካብቶም ዘይቲ ዝሸጡ ዘለዉ ዘይቲ ዓድጋ። እግዚኣብሔር ዘይቲ ኣብ ምሻጥ ፈይል ኣይገብርን እዩ። እግዚኣብሔር ሸያጦ ኣብ ምቕማጥ ፈይል ኣይገብርን እዩ። ኣምላኽ መስገን። እንዳተሃረሙ፣ እንዳተጸረፉ፣ እንዳተናዓቑ፣ ህልዋት ከለዉ ከም ዘይህልዋት፣ ሓያላት ከለዉ ከም ድኹማት እንዳተሓሰቡ ስቕ ኢሎም ዕላማ ኣምላኽ እናገበሩ ናይ ኣምላኽ ሓሳብ ዝዛረቡ ሰባት ኩሉ ግዜ ኣብ ዙርያኻ ኣለዉ። ጎይታ ይባረክ። ኣሜን። God cannot fail። እግዚኣብሔር ንህዝቡ ፈይል ክገብር ኣይክእልን እዩ። ሃሌሉያ። ኣሜን። ናይ ኣጠቃቅማ ጉዳይ እዩ። ናይ ኣጠቃቅማ ጉዳይ እዩ። ጎይታ ይባረክ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ስለዚ እቲ ቀዳማይ እዚ እዩ። እቲ ካልኣይ ቃል ኣምላኽ ሓዞ፣ ምስኡ ዝተሓዝ እዩ። ንቃል ኣምላኽ ሓዞ። ኣብ ኤፌሶን 6:17 ከምኡ ኢልና ኣሎ፣ ነቲ ቃል ኣምላኽ ማለት ናይቲ መንፈስ ሰይፊ እንታይ ግበሮ? ሓዝ። እዛ ሓዝ ትብል ቃል ሲምፕሊ ሪቴን ግበሮ። ብካልእ ኣበሃህላ ሲ ሕዞ፣ ፍለጦ። ሃሌሉያ። ድሕሪ ንገዛእ ርእስኻ ምስኡ ፖዚሽን ምግባርካ፣ ቃል ኣምላኽ ህይወትካ ምዃኑ፣ ንስኻ ምዃንካ ድሕሪ ምፍላጥካ፣ ንዕኡ ድሕሪ ምስትውዓልካ፣ ንቃል ኣምላኽ ደርድሮ፣ ሓዞ ማለት ኣክቦ። ሓዞ። መንፈስ ኣምላኽ ኩሉ ግዜ ቃል ኣምላኽ ዘለዎ፣ ንነገራቱ ድማ ብቃል ኣምላኽ እናሓለፈ ቅኑዕ ድዩ ሕማቕ ዝፈርድ ሰብ ክትከውን እዩ ዝደሊ። ንቃል ኣምላኽ ሓዝ ኢሉ ኣብቲ መንፈሳዊ ውግእ ኣብ ምዕራፍ 6 ኤፌሶን ክዛረብ ከሎ ኣብቲ ሰፊሕ ኣብኡ ጠቂሱ ዘሎ መንፈሳዊ ውግእ ሓደ ካብቲ ክንገብሮ ዝነገርና ነቲ ናይ መንፈስ ኣምላኽ ሰይፊ፣ እቲ ንስኻ እንታይ ትገብረሉ፣ ምስ ጸላእቲ ትዋግኣሉ ሰይፊ ማለት ቃል ኣምላኽ እንታይ ግበር? ሓዝ ኢሉ። ብኻልእ ኣበሃህላ ኣብ ህይወትና ዘየቋርጽ ናይ ቃል ኣምላኽ ናይ ምኽዕባት መስርሕ ክህሉ ኣለዎ። ቃል ኣምላኽ ኣብ ዘይብሉ ቅብኣት ክህሉ ይክእልን እዩ። ቃል ኣምላኽ ኣብ ዘይብሉ እቲ ቀንዴል እንታይ እዩ? ባዶ እዩ። ማለት ሓይሊ የብሉን፣ ቅብኣት የብሉን። ንቃል ኣምላኽ ሓዙ። ፊስቲንግ፣ በቃ ኣብቲ ቃል ኣምላኽ እንታይ ግበር? ብልዓዮ፣ በቃ ሕዞ፣ ኣክቦ። ቃል ኣምላኽ ሓዝ። ኣብዚ ገዛ ቃል ኣምላኽ ብዙሕ እዩ ዝዝረብ። ኣብ ሆም ሴል፣ ኣብ ገለ፣ ኣብ ገለ። እብለኩም ኣለኹ፣ this an opportunity from God። ካብ ኣምላኽ ዝተዋህበና እንታይ እዩ? ዕድል እዩ። ኣሜን። ብዘበልካ ኣቢልካ ካልእ ሕሜታ፣ ዘረባ፣ ዘይምሕጓስ ግደፈሱ። ግዜ የብልካን። ቃል እግዚኣብሔር ኣክብ። ሃሌሉያ። ንቃል ኣምላኽ ሓዙ ኢሉ። መኣስ? ሕጂ፣ ጽባሕ፣ ድሕሪ ጽባሕ፣ ክርስቶስ ክሳዕ ዝመጽእ ኣምላኽ ክዛረብ እዩ፣ ቃል ክገልጽ እዩ። ንስኻ ድማ ንቃል ኣምላኽ ሓዝ። ቃል ኣምላኽ ሓዞ። ሓዞ የሎ፣ ሊተራል ሓዞ። ኣክቦ፣ ሕዞ። እዚ ኣብዚ መወዳእታ ዘመን ዘይትና ክኽዕብት ይገብር እዩ። ሰለስተ፣ ንቃል ኣምላኽ ብእምነት፣ ብንጹህ ልቢ፣ ብጻድቕ ልቢ፣ ብቕሉዕ ልቢ ተቐበሎ። ብናጻ ረይ ሕጂ። ሃሌሉያ። This is very clear. ሲምፕል እኮ እዩ። ናብቲ ጥበብ ተኣስዕልካ is very simple. ረዩ። ቃል ኣምላኽ እንታይ ይብል ኣለኹ ኣነ? ቃል ኣምላኽ እንታይ እዩ? ስብእና እዩ። ስብእና ኣምላኽ እዩ። ነፍሲ ወከፍ ናይ ኣምላኽ ቃል ኣምላኽ ብኣምላኽነቱ ኣብኣ እዩ ዝነብር። ኣብታ ኣምላኽ ፍቕሪ ዝብል ኣብኣ ይነብር ኣምላኽ። ኣብታ ኣምላኽ ምሕረት ዝብል ኣብኣ ይነብር ኣምላኽ። ቃል ኣምላኽ ኩሉ ክተንብቦ ከለኻ ኣምላኽ ባዕሉ እዩ። ኣሜን። ስለዚ ቃል ኣምላኽ ተራ ኣምላኽ ኮይኑ፣ ስብእና ኮይኑ፣ ፐርሰን ኮይኑ ኣምላኽ መስገን ከተንብቦ ከለኻ ሰብ ምሉእ ናብ ልብኻ ኣትዩ ክግለጽ ተራ ኮይኑ ኣብ ልብኻ ዘሎ ንሰብ ዝኣክል ስፍራ ድማ ክህልዎ ኣለዎ። ኣንታ ኣሜን ክሰምዕ። ክትቅየም እንከለኻ፣ ካብ ኣምላኽ ፍቓድ ወጻኢ ክትሓዝን እንከለኻ፣ ክትጉህ እንከለኻ፣ ከተማርር እንከለኻ፣ እቲ ስብእና ኣምላኽ ዝሰፍረሉ ኣብ ልብኻ ዘሎ ስፍራ ተጨናንቐሉ ኢኻ ዘለኻ። ንቓል ኣምላኽ ብስብእንኡ ክትሪኦ ኣይትኽእልን ኢኻ ሽዑ። ሒዝካዮ እኮ ቦትኡ። ምኽንያቱ ክትቅየም እንከለኻ ልብኻ እዩ ዝቕየም ዘሎ። ተስተውዕሎ ብሩኽ ሓወይ? ክትጉሂ ከለኺ ልብኺ እዩ ዝጉሂ። ክትሓዝን ከለኻ ልብኻ እዩ ዝሓዝን። ክትቁጣዕ ከለኻ ምቁጣዕ ካብ ልብኻ እዩ ዝጅምር። ስለዚ ኣምላኽ ኣብ ልብኻ እዩ ሰፈሩ። ማሕደሩ ኣብ ልብኻ እዩ። ናቱ ቴምፕል፣ ናቱ ስፍራ ልብኻ እዩ። ልብኻ ድማ ክንዲ ጸጸር ትኸውን ቦታ እውን እንተኸሊእካዮ፣ እቲ ቃል ሙሉእ ስብእና ዘለዎ ኮይኑ ኣባኻ ክሰፍር ኣይክእልን እዩ። ኣባኻ እንተ ደኣ ዘይሰፊሩ ከኣ ሓይሉ ብኣኻ ክገልጽ ኣይክእልን እዩ። ቃል ኣምላኽ ኣብ ልብና ኩሉ ግዜ ምስ ተዓመጸ እዩ፣ ስፍራ ምስ ሰኣነ እዩ። ነዚ እዩ ሃዋርያ ጴጥሮስ ኣምላኽ መስገን ሕጂ እንታይ ኢልና ኣሎ? ንቓል እግዚኣብሔር ኢልና ኣብ ቀዳማይ ጴጥሮስ 2 ካብ 2 ክሳዕ 3። እስኪ ንበለይ ዝረኸቦ ቀልጢፉ። ሃሌሉያ። ቀዳማይ ጴጥሮስ ዓው ኢሉ ብፍላይ ዘንበለይ። ዘራፍ እንዳበለ ኣምላኽ መስገን። ኢየሱስ ጎይታ እዩ። ሃሌሉያ። ማሮስ ታካያ። ንፓስተር ኣንበለይ እምበልኮ ግን ኣነ ኣሪገ እንዲ ክብለኒ ወይ ከዓ ሓይሊ ብለኝ ክብለኒ። ቀዳማይ ጴጥሮስ ምዕራፍ 2 ካብ 2 ክሳዕ 3። ኣንበልና ፓስተር፣ ዓው ኢልካ። ሃሌሉያ! This is a wisdom from God. እግዚኣብሔር ህያዋይ ምዃኑ፣ መሓሪ ምዃኑ ጥዒምካ እንተ ደኣ ኮይንካ፣ ኣስተውዒልካዮ እንተ ደኣ ሃሊኻ፣ ንገዛእ ርእስኻ ሜትካ እንተ ደኣ ኮይንካ፣ ገዛእ ርእስኻ ደርቢኻዮ እንተ ደኣ ኮይንካ፣ ንቓል እግዚኣብሔር ከምቶም ሕጂ ዝተወልዱ ህፃናት፣ ከምቶም ሕጂ ዝተወልዱ ህፃናት እንታይ ግበርዎ? ጸባ ስተይዎ። ብኻልእ ኣበሃህላ ናይ ቃል እግዚኣብሔር ናባኻ ናይ ኣተኣታትኡ መስርሕ እዚኣ እያ። ካልእ የብላን። ምስ ቂምታኻ ተጓዛጒዙ ኣምላኽ ክነብር ኣይክእልን እዩ። ምስ ጓሂኻ ተጓዛጒዙ ክነብር ኣይክእልን እዩ። ምስ ሕሜታኻ ተጓዛጒዙ ክነብር ኣይክእልን እዩ። ምስ ጽልእኻ ክነብር ኣይክእልን እዩ። ኣንታ ኣሜን በለኒ። ሃሌሉያ። ምስ ግብዝናኻ ክነብር ኣይክእልን እዩ። ቃል እግዚኣብሔር ናብ ህይወትካ ክኣትወሉ ዘለዎ መንገዲ ተነጺሩ ኣሎ። ከም ሕጂ ዝተወልደ ህፃን ምስ ኮነ ልብኻ እዩ። ሕጂ ዝተወልደ ህፃን እንታይ እዩ? እንከን የብሉን፣ ኣበር የብሉን። ጎይታ ይመስገን። ኣሜን። ነቲ ዝቕረበሉ ንጹህ ጸባ ኣይሓቶን እዩ፣ ኮሽን ከማን ኣይገብርን እዩ፣ ኣይፈርሕን እዩ፣ እምነት ኣይጎድሎን እዩ። ሃሌሉያ። ነቲ ጸባ ጣም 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 ይብሎ። ንቓል እግዚኣብሔር ድማ ጎይታ ይመስገን ንስኻ። ሃሌሉያ። ንቓል ኣምላኽ ከምዚ ሕጂ ዝተወልደ ህፃን ኮይንካ ልብኻ ኣዳሊኻ ግጠሞ፣ ሓዞ። This is the only principle. ቃል ኣምላኽ ናብ ህይወትካ ኮንቨይ ዝኾነሉ መንገዲ እዚኣ ጥራሕ እያ። ምስ ጓሂኻ፣ ምስ ሽግርካ፣ ምስ ምንፅፃርካ፣ ምስ ናትካ ዘይምሕጓስ፣ እዚኦም ብምልኦም ነቲ ውሽጣዊ ሰብካ፣ መንፈስካ የጨናንቑ እዮም። ቦታ እዮም ዘሕድግዎ። መንፈስ እዮም፣ ስፒሪት እዮም። ኣህ ክትብል ከለኻ ናይ ኣህ መንፈስ ኣብቲ ኣምላኽ ክሰፍሮ ዝግባእ ቦታ እንታይ ኣሎ? ንእሽተይ ሂብካ ኣለኻ ቦታ ማለት እዩ። ኣብኣ ኮፍ ኢሉ ኣሎ። በዚኣ ኸዓ ሕሜታ ከም ጀመርካ ኸዓ ናይ ሕሜታ ኸዓ እዩ። ድሕሪኡ እቲ ስብና ዘለዎ ቃል ኣምላኽ ክርስቶስ በለሊቶ ምስ ኣተወ ኸዓ ኣበይ ይቀመጥ? He cannot. እግዚኣብሔር ድማ ዕሾን እዩ። ኣይ ተስፌ ስልካ ከዛረብ ዘለኻ እንታይ ኣለዎ ንኣንፍና ክሳዕ ሕጂ ብምሕረት ኣፅኒሕና እንዲ? ኖ፣ እግዚኣብሔር እኮ ክሳዕ ሕጂ ብህይወት ኣፅኒሕካ ዘሎ ደጊምካ ንምድሓኑ ከትሕዝ ኢሉ እዩ እምበር ፅቡቕ ስለ ዘለኻ ኣይኮነን። ኣንታ ኣሜን በለኒ። ሃሌሉያ። ኣምላኽ ክሳዕ ሕጂ ዕድል ሂብክ ዘሎ ሓደ እዋን ናብ ከምዚ ዓይነት ድምፂ ኣምላኽ ክትመፂ ኢሉ እዩ እምበር ፅቡቕ ስለ ዘለኻ ማለት ኣይኮነን። ፅቡቅ ክትብሉ ትኽእል ኢኻ። ትንቢተይ ንሱ እዩ ኣነ። It doesn't matter. ስለዚ ኣምላኽ መስገን፣ እዚ ጉዳይ እዚ ሲሪየስ ጉዳይ እዩ። ንቃል እግዚኣብሔር ከም ሕጂ ዝተወልዱ ሰባት ኮይንኩም፣ ህፃናት ኮይንኩም፣ ከም ንፀባ እንታይ ግበርዎ? ውሰድዎ ኢልና ኣሎ። ከምኡ እንተ ደኣ ጌርካ፣ እቲ ቃልን እቲ ስብእናን ኣባኻ ክነብሩ እዮም። ቀንዴልካ ድማ እንታይ ክህልዎ እዩ? ዘይቲ ክህልዎ እዩ። ፕሬዝ ጋድ። ሃሌሉያ። እስኪ ንኣምላኽ ክብሪ ሃብዎ ሓንቲ ግዜ። ያ፣ ቀሪበ እየ። ሓንቲ ደቂቕ። ካልእ ቀንዴልና ምእንቲ ከይደርቕ ክንገብሮ ዘለና ንቓል እግዚኣብሔር ኣምላኽ መስገን ኣብ ህይወትና ናብ ጥበብ ክሳዕ ዝቕየር፣ ናብ ሕጊ ሓርነት ክሳዕ ዝቕየር ክንደጋግሞ ከነስተንትኖ ይግባኣና። Very interesting. ኢያሱ 1:8 ኩላትና ንፈልጦ እዩ እቲ ቃል። ኢያሱ 1:8 is very interesting. ነዚ ቃል ሕጊ እዚ ለይትን ቀትርን እንተስተንተንካዮ፣ ምስትንታን ማለት ኣምላኽ መስገን ናትካ መንፈስ ምስ መንፈስ ናይቲ ቃል ክሳዕ ዝጋጨው ምጽባይ ማለት እዩ። ሕኺት ምባል ማለት እዩ። ኣሜን። እግዚኣብሔር ፍቕሪ እዩ ዝብል፣ እግዚኣብሔር ፍቕሪ እዩ ሲ፣ እስኻ ፍቕሪ ኢኻ ዝብል ኮንፊርሜሽን ብልብኻ ክሳዕ ዝውለድ ንቃል ኣምላኽ እንታይ ግበሮ? ኣስተንትኖ፣ ሕሰቦ። What does it mean? How can I be like that? ኣነ ከመይ ገይረ ምስቲ ቃል ሓደ ይኸውን? ኣስተንትኖ። መንፈስካ ኣምላኽ መስገን ንናይ እግዚኣብሔር ነገር ክጸውር ዝተመደበ እዩ። ነቲ ተንቦ ዘለኻ ቃል ምስ ደጋገምካሉ፣ ምስ ደጋገምካሉ መንፈስ ናይቲ ቃልን መንፈስካን ሓደ ዝኾነሉ ወቕቲ ኣሎ። ኣብኡ ክሳዕ ትበጽሕ ቃል ኣምላኽ ምስትንታንን ምንባብን ኣይተቋርጽ። ሃሌሉያ። ማዳሳታ ካላባያ ሊቫንዳሳ። የስ። ንቓል ኣምላኽ ናብ ጥበብ ክሳዕ ዝቕየር። ጥበብ ማለት መንፈስ ናይቲ ቃልን መንፈስካን ሓደ ኮይኑ ስብእናኻ ምስ ኮነ ጥበብ ይበሃል። ፍልጠት ጥበብ ኣይኮነን። ኣብ መንጎና ብዙሓት ምሁራት ኣለኹም፣ ሓቂ ዶ? እቲ ናትኩም ፍልጠት፣ ፍልጠት ናይዚ ዓለም እዩ። ማለት ፍልጠት እዩ። ጥበብ ኢልና ንጽውዖ ኢና። ብናይ ኣምላኽ ቋንቋ ጥበብ ኣይኮነን እሱ። ፍልጠት እዩ። ኩላትና ሓደ ደረጃ ፍልጠት ኣለና። ኩላትና ማለት እዩ። ፍልጠት ጥበብ ኣይኮነን። ፍልጠት ሕማቕ እዩ ኣይበልኩን። Don't misunderstand me. ኣብዚ ዓለም ክንነብር ከለና ማኪና ንኽንዝውር ፍልጠት የድልየና። ትራክ ንኽዝውር ኣነ ፍልጠት የድልየኒ። But that's not wisdom. ኣብ እግዚኣብሔር ዊዝደም ዝበሃል ናይ ክርስቶስ መንነት እንዳተሸራረፈ ኣብ መንፈስካ ክሓድር ከሎ፣ ምስ መንፈስካ ሓደ ኮይኑ ከዓ ንዓኻ ስብእና ሂብካ ከመላልሰካ ክጅምር ከሎ ዊዝደም ይበሃል። Wisdom from God ይበሃል። ሃሌሉያ። ሓደ ግዜ ሓደ ሰብ ናብ ምብጻሕ፣ ክርስትያን እዮም፣ ዓለማውያን ዓዲሞም ምብጻሕ ከይዶም፣ ምብጻሕ ዓዲሙ ማለት እዩ። ተስፋ ሓወይ ማለት ጥበብ ኣምላኽ ክንጥቀም ስለ ዝግባኣና ሲ፣ ዋላ እኳ ንሕና ይንስተዮስ መታን ክቕበሉና ድሓር ወንጌል ክንምስክር ኢልና ሲ፣ ከምቲ ድሌቶም ዊስኪ ሒዝናሎም ከይድና ኢሉኒ። That's not wisdom. ሃሌሉያ። That is not wisdom. ኣብ ሽመልባ ኩልና እዩ። ሽዑ ዝከረኒ ሻርፕ ተኻጢና፣ ብዛዕባ ዊዝደም ኢና ክንካጢና፣ ማለት ሳት ይዕድሙኻ ሕጂ። ግራጁዌሽን ነይሩ ኢሉኒ። ስለዚ በቃ ጽባሕ ንጎ ወንጌል ምእንቲ ክምስክረሎም እታ ኣፍ ደገ ከይትዕጸወልና። That is not wisdom። ቃል ኣምላኽ ከምኡ ኣይበለካን። ኣብ ኣምላኽ ዊዝደም ዝበሃል እቲ ኤግዛክት ናይ ኣምላኽ ፍቓድ፣ እቲ ፍቓድ ድማ ኣብ መንፈስ ሰብ ምስ በርሀ፣ ኣብ ሰብ ዶሚንዮን ምልክ ምስ ሃለዎ፣ ንዓለም ድማ ክጸሉ ምስ ጀመረ፣ እሱ እዩ ዊዝደም ዝበሃል። ሃሌሉያ። ታክቲካል ናትካ ጥበብ ዊዝደም ኣይኮነን እሱ። ጎይታ ይመስገን። ሃሌሉያ። ስለዚ ምናልባት ከምኡ ዓይነት ነገራት ከንፍትን ኢለ ኣብ ኢያሱ 1:8 ዘሎ ሓሳብ ንቓል እግዚኣብሔር ለይትን ቀትርን ኣስተንትኖ፣ ካብ ኣፍካ ከዓ እንታይ ትገብሮ? ኣይትፍለዮ ኢሉ። ብኻልእ ኣበሃህላ ተዛረቦ በሎ። እቲ ምባልን እቲ ምስትንታንን፣ እቲ ምባልን እቲ ምስትንታንን ኣብ መጨረሻ ንቓል ኣምላኽ ምስቲ ዝጽበዮ ዘሎ ኣብ ውሽጥኻ ዘሎ መንፈስ ከራኽቦ እዩ። ኣሜን። ነዚ እኮ እዩ ቃል ኣምላኽ ዝዛረብ ከሎ፣ እቶም ናይ ኣምላኽ ግን፣ እቶም ናይ ክርስቶስ ግን ምስ ክርስቶስ እንታይ ኢሉ ኣሎ? ሓደ እዮም ኢሉ። ቃል ኣምላኽ ኢሉ። እቶም ናይ ክርስቶስ ምስ ክርስቶስ እንታይ እዮም? ሓደ መንፈስ እዮም ኢሉ። ስለዚ መንፈስካን ቃል ኣምላኽን ክሳዕ ሕብረት ዝገብሩ፣ keep digging። ኣሜን። Keep digging። ዘይትኻ ከይነቅጽ keep digging። ብኻልእ ኣእምሮኻ ሰፎኬት ኣይትግበሮ። ደበና ኣብዚ ክዕብልኸካ ኣይትፍቀድ። ጎይታ ይመስገን። ኣሜን። Keep digging። ኣስተንትኖ። ናይ እግዚኣብሔር ተንቦ ቃል ብምሉእ ሲ ኣብ ውሽጥኻ መንፈስ ኮይኑ ክሳዕ ዝግለጽ፣ ወይ ከዓ ሕጊ፣ ብላቲን ቋንቋ ሕጊ ሓርነት ክሳዕ ዝኸውን። ማለት ሙሉእ ትብዓት፣ ሙሉእ መንነት፣ ሙሉእ ምድሓን፣ ሙሉእ ስልጣን፣ ሙሉእ ስብእና ክሳዕ ዝበካ፣ keep pressing። እቲ ሓምሻይን ናይ መወዳእታን ድማ ኣምላኽ መስገን፣ ቃል እግዚኣብሔር ኣባኻ ህያው ኮይኑ ክነብር ፍቐደሉ። Release it። ኣሜን። ነቲ ሓቂ ምስ ተቐበልካዮ ሲ፣ ሪቴን ምስ ገርካዮ ሲ፣ don't close it። You have a power to close it። ንናትካ ኤግዚት ኤንድ፣ መእተውን መውፅእን ክትዓፅዎን ክትከፍቶን ስልጣን ኣለካ እዩ። ኣሜን። ናይ ኣምላኽ ነገር ምስ ተገጽልካ ምስ ሓዝካዮ ሲ፣ release it። ባህላ ባህላ ኣብ ልብኻ ሲ ፈንዎ። እዚ ብውሳነኻ እዩ ዝጅመር። ፈንዎ። ባህላ ባህላ ሲ ክትነብር ከለኻ፣ ኣነ ምስ ፓስተር ብዙሕ ግዜ ክራኸብ ከለኹ ወዲ ኣምላኽ ኮይነ ዝረኽቦ ኣምላኽ መስገን። I never shut my heart። No። በቃ ወዲ ኣምላኽ ኮይነ ኣምላኽ መስገን። ነቲ ቃል ሲ እንታይ ገብሮ? ሪሊዝ ገብሮ። ኩሉ ግዜ ከዓ ሲ በቃ ደስ ብለኒ ይብለኒ። የስ። ወዲ ኣምላኽ ኮይነ ዝቐርብ ዘለኹ። ወዲ ካልእ ኮይነ እንተዝቐርቦ ምፈንፈነኒ ነይሩ። ስለዚ እቲ ዘይትኻ እንታይ ግበሮ? ሪሊዝ ግበሮ። በቲ ኣኳየር ዝገበርካዮ ቅብኣት፣ በቲ ዝተረዳእካዮ ቃል ብኡ ትነብር ከም ዘለኻ ክስምዓካ ኣለዎ። ኣሜን። ልቐቆ፣ ኣይትዕጸዎ። ብኻልእ ኣበሃህላ ከምዚ እዩ፣ ብነገራት ኣይትተሓዝ፣ ኣይትኮለፍ። ኣሜን። ኣይትኮለፍ። ቅቡእ ናይ ኣምላኽ ሰብ ክሓዝን ኣይግብኦን እዩ። You know why? እቲ ቃል ምእንቲ ክነብር። ኣሜን። If things happen, it happen። Just ስገሮ። Continue to live። ቃል ኣምላኽ ኣብ ውሽጥኻ ክነብር ፍቐደሉ። Let the word live። እቲ ቃል እግዚኣብሔር ኣብ ውሽጥኻ ይንበር። ሃሌሉያ። ናይ መጨረሻ እዛ ቃል እዚኣ ኣንቢብና ክንውድእ ኢና። ቆሎሴ 3:16 ንበለይ እሞ ብኡ ክንውድእ ኢና። ምናልባት ኣሕዋትና ነዚ ናይ ሎማዓንቲ ስብከት ሕብረት ምስቲ መንፈስ ቃል ዝብል ኣርእስቲ ክትህብዎ ትኽእሉ ኢኹም። ካብኡ ዝሓይሽ ተራእይኩም ከዓ ግበርዎ። ኣምላኽ መስገን። ሃሌሉያ። ቆሎሴ 3:16 ኣንቢብና ብኡ ክንውድእ ኢና። ቆሎሴ 3:16 ናይ ኣምላክ ቃል ከምዚ ኢልና፣ ነታ ሓምሸይቲ ነጥቢ ንዓያ ትድርዓለይ። ኣብኣ ኣላ ሓንቲ ቃል፣ መታን ክነስዖላ ኢለ። ኦኬ። ቆሎሴ 3:16። ይሕደርኩም። That's the main word። ቃል እግዚኣብሔር ብኹሉ ጥበብ ተግባር ኣብ ውሽጥኩም ይሕደርኩም። ይሕደር ማለት ፓኬጅ ግበሮ፣ ስቶር ግበሮ ማለት ጥራይ ኣይኮነን። ድዌል ይግበር ማለት ይንበር ማለት እዩ። ኣሜን። እቲ ዝኣተወ ስብእና ሲ ኣብቲ ገዛኻ ምስ ኣተወ ሲ ስብእና ዘለዎ ዝመላለስ ኮይኑ ይንበር። ሃሌሉያ። ረይ ፍልልይ ኣለዎ። ነቕሓ። ምክንያቱ ኣምላኽ ስብእና ኢለኩም እየ፣ ክርስቶስ እዩ። ናብ ናይ ልብኻ ኣጸድ ምስ መጸ ስብእና ኮይኑ እዩ ክማለስ ዘሊ፣ ከም ክቡር ጋሻ እዩ ኮይኑ ክማለስ ዘሊ። ኣሜን። Let him dwell። ክነብር ፍቐደሉ። ኣሜን። ድዌል ማለት ህያው ዝኾነ ሰብ ኣብ ሓደ ሸልተር ኣትዩ ክማለስ ከሎ ኢና ድዌል ንብሎ። ንነገራት ድዌል ኣይንብሎ ኢና፣ ንብሎ ኢና፣ ኣይንብሎ ኢና። ንነገራት ፓኬጅ ግበሮም፣ ስቶር ግበሮም። ኣሜን። ጠቕሊልካ እንታይ ግበሮም? ኣብኡ ኣቐምጦም ኢኻ ትብል። ናይ ኣምላኽ ስብእና ቃል ግን ድዌል እዩ ክነብር ዘለዎ። ብኻልእ ኣበሃህላ ክነብር ኣለዎ። ኣሜን። ኣብ ውሽጥኻ ክነብር ኣለዎ። ኣሜን። ክሰምዕ። ሃሌሉያ። ጎይታ ይመስገን። ካብ ዘለናዮ ተሲና ክንጽሊ ኢና። ሊካስታቫዲያ። ሃሌሉያ። የስ። እስቲ ምስቲ ቃል እንዳተሰማማዕና ሎማዓንቲ ዓቢ ውሳነ እንዳወሰንና ጎይታ ይመስገን። ሃሌሉያ። ዘሊ ሓወይ ናብዚ ክመጽእ እዩ ወይ ከዓ ፓስተረይ። የስ፣ የስ። ነሰማማዕ፣ ነሰማማዕ ምስቲ ቃል፣ ነሰማማዕ። ንወስን፣ ንወስን። ግዜ የብልና፣ ኣምላኽ ይመስገን፣ ንወስን። ሃሌሉያ፣ ንወስን። ዘይቲ ዝሸጠሉ እዋን ሕጂ፣ ኣሜን። ሃሌሉያ፣ የስ፣ የስ። ሎሚ ምስዚ ቃል ዘይሓብር ኣብ መንጎና ሓደ ሰብ ከይህሉ፣ ሓደ ሰብ ከይህሉ። የስ፣ ናይ ቃል ሰራዊት፣ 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 ናይቲ ቃል ሰራዊት። ሃሌሉያ። ኣቦ ተመስገን፣ ዓቢ ኢኻ፣ ስምካ ይባረኽ። እዋንና ባሪካ ኢኻ እሞ ስምካ ይመስገን። ጅርማ ኣምላኸይን ጎይታይን ዝተረፋ እዋንና ንስኻ ትረከብ። ስለ ረድኤትካ ክብሪ ንበካ። ብስም ወድኻ ኢየሱስ ክርስቶስ፣ ኣሜን።